ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒተይ እዩ። ከምዚ ኣብ መእተዊ ክትርእይዎ ዝጸናሕና፣ ኣብ ብቅዓት ናይ ዝተፈላለዩ ወታደራውያን ሓይልታት ክንርኢ ኢና። ጽንሕ ኢለ ከርእየኩም እየ ብዛዕባኡ። ልዕሊ ኩሉ ግን ኣብዚ እዋን እዚ ዓበይቲ ዜናታት ናይ ዓለምና ኣለዉ። ምናልባት እዚ ዜና እዚ መዓልታዊ ስለ ዝመጽእ ዘሎ ንምድግጋም ክመስለኩም ይኽእል እዩ። ካብቲ ኣነ ሪፖርት ክገብሮ ዝኽእል ንላዕሊ እዩ ዝበዝሕ ዘሎ እቲ ዜናታት። ብፍላይ እቲ ቅልጣፈ ናብ ሕማቕ ገጹ ዝኸዶ ዘሎ ድማ፣ I don't know እንታይ ዓይነት ሚድያ ትከታተሉ ኣለኹም, but this is scary። ናይ ብሓቂ ዘሰንብድ እዩ። ፕሬዚደንት ናይ ኣሜሪካ ናብ ፈረንሳ መጺኡ ኣሎ። ሰላም ንኽዘሪ ኣይኮነን። ብርግጽ ብዛዕባኡ ዝምልከት ኣርእስቲ ክንርኢ ኢና። ፑቲን ካብ ሰንት ፔተርስበርግ ሓደ ተወሳኺ ብርቱዕ ዝኾነ መጠንቀቕታ ሂቡ ኣሎ ንኤውሮጳን ንኣሜሪካን ማለት እዩ። እዚ ኸዓ ካብቲ ንሳቶም ዝኽተልዎ ዘሎ ፖሊሲ ዝብገስ ምዃኑ ክንርኢ ኢና። ቀንዲ ኣብዘን ክልተ ነጥብታት ኣተኲርና ኢና ክንርኢ። ኣሜሪካ ናይ ዩክሬን ከይወደአት ንቻይና እውን ወተሃደራዊ ስጉምቲ ክትወስድ ከም ትኽእል እውን ዝገልጽ ሓበሬታ ኣውፂኣ ኣላ። ስለዚ ኣብዚ ዘተኮረ ኢና ክንርኢ። ላይክ ግበሩ፣ ሰፖርት ግበሩ። መጀመርያ let's start with this one, what's going on? ምናልባት ከምቲ ሓበሬታ ክትርእይዎ ኣብ ዝተፈላለየ ቦታ መጠንቀቕታ፣ መጠንቀቕታ፣ warning, warning, warning ጥራይ እዩ ዘሎ። So this is beyond ካብቲ ኖርማል ንሕና ንፈልጦ ወፃኢ እዩ ኮይኑ ዘሎ እቲ ነገራት። እስከ በዚ ክንጅምር ንኣብነት። Face-to-face meeting with international news agencies in Saint Petersburg. The Russian president told journalists the deliveries of German tanks to Ukraine came as a shock. Germany recently joined the US in authorizing Ukraine to hit some targets on Russian soil. So ብዝተፈላለየ መንገዲ እዩ ቭላድሚር ፑቲን ንራሽያ፣ ንዩክሬን፣ ንኤውሮጳ፣ ንኣሜሪካ መጠንቀቕታ ዝህብ ዘሎ። ሓደ ካብኡ እዚ ሕጂ ንሪኦ ዝጸናሕና፣ በዚ እሞ ንጀምር መጀመርያ። On the verge of escalation again. Russian officials have issued new threats. They say that any foreign troops in Ukraine are quote-unquote legitimate targets. Moscow is talking about French troops. France plans to send its military personnel to train Ukrainian soldiers. ሓደ ካብቲ ንጹር ዝኾነ መጠንቀቕታ ናይ ቭላድሚር ፑቲን ሂብዎ ዘሎ ንወተሃደራት ናይ ፈረንሳ ኣብ ውሽጢ ዩክሬን ኮይኖም ከሰልጥኑ ኢሎም ኣትዮም ዘለዉ፣ ኩሉ ግዜ ከሰልጥኑ ክምህሩ ኢሎም እዮም ዝእትውዎም። እዚ ጉዳይ እዚ ግን ከምቲ ንሶም ዝብልዎ ኣይኮነን። ደሓን ብንጹር ብዛዕባ እንታይ ንዛረብ ኣለና ሳልሰይቲ ሪፖርት ክህበኩም እየ። ስለምንታይ እየ ዝገብሮ ዘለኹ? ብዝተፈላለየ መንገዲ ክንሪኦ፣ ካብ ሓንቲ ምንጪ ካብ ሓደ ቦታ ዝመፀ ኩሉ ግዜ ክንጥንቀቕ ክንክእል ኣለና። ዝኾነ ሓበሬታ ወይ ዜና ክትርእይዎ ከለኹም ኣብ ሓደ ቦታ እንተመፅዩ ጥንቃቐ የድልዮ እዩ። ዝተፈላለየ ሶርስስ ክትርኢ ኣለካ፣ ቫሊዴሽን ይብልዎ ነቲ። ኦኬ፣ ሕጂ ቁሩብ ካብ ድሕሪት ክምለስ ኣለኒ። ምዕራባዊ ሚድያ 10 ሚድያታት ርኢኻ እውን ፅቡቕ ክትረክብ ኣይትኽእልን ኢኻ፣ ግን ካብ ኢንዲፐንደንት ሶርስስ ከዓ ክመፅእ ክኽእል ኣለዎ እቲ ሓበሬታ። እዚ ሕጂ ንሪኦ ዘለና ካብቲ ሜይንስትሪም ሚድያ ክመፅእ ከሎ ግን ንስዕረት ናይ ራሻ ንናይ ዩክሬን ዝገልፅ ተኮይኑ ንሳቶም ክዛረብዎ ዘይደልዩ ሓቂ ተኮይኑ ጥራይ እዮም ክዛረብዎ ዝኽእሉ፣ ወይ ድማ ክዓብጥዎ ኣብ ዘይክእሉ ደረጃ ምስ በፅሑ ጥራይ እዮም ነቲ ሓቂ ዝነግሩና። ሓደ። ካልኣይ ድማ ብክልቲኡ ወገን ብምብራቕን ብምዕራብን ናይ ምብራቕ ሚድያ ናይ ምዕራብ ሚድያ ኸ እንታይ ይብል ክንርኢ ኢና። ስለዚ ሓቂ ንምርካብ ብዙሕ ክትፅዕር ክትክእል ኣለካ ኣብዚ እዋን እዚ። እስከ በዚኣ ንጀምር። Now, Russia is prepared to strike French troops in Ukraine if they are sent there to help train Ukrainian soldiers. Moscow has said that. It comes after a top Ukrainian military commander said that he had signed. It comes after So መጀመርያ ብንጹር ዝኾነ ፑቲን ወይ ራሽያ ሰራዊት፣ ዝኾነ ኣባል ናይ ሰራዊት ናይ ፈረንሳ ኣብ ውሽጢ ዩክሬን ዘሎ ዕላማና እዩ፣ ክንሃርሞ ኢና። ክምህር ድዩ መፅዩ፣ ክመሃር ድዩ መፅዩ፣ ክዕጥቕ ድዩ መፅዩ፣ ክዓጥቕ ድዩ መፅዩ ብዘየገድስ ዕላማ ናትና እዩ፣ ታርጌት ጌርና ክንሃርሞ ኢና ኢሎም ኣለዉ። እዚ ቀዳማይ ነገር እዩ። እዚ ብዙሕ ዲስካሽን ዘድልዮ ኣይኮነን ኣብ ውሽጢ ዩክሬን ስለ ዘሎ። ምክንያቱ እቲ እዚ ዘዛርብ ዘሎ ብሰንኪ እቲ ኣፅዋር ናይ ኤውሮጳን ኣሜሪካን ተጠቂሞም ዩክሬን ኣብ ውሽጢ ራሻ ክልተ ሰለስተ ዕላማታት ሃሪሞም ኣለዉ። ስለዚ ግብረ መልሲ ናይዚ ብኸመይ እያ ክትህብ ራሻ ንዝብል ኣዝዩ ኣሰካፊ ደረጃ ኢና በፂሕና ዘለና። እስኪ ንስማዮ። After a top Ukrainian military commander said that he had signed paperwork allowing French military instructors to visit training centers there. The news coincides with the US President Joe Biden lifting restrictions on Kyiv using its weapons inside Russia. The Kremlin said it would go to war with NATO if US weapons are used. Okay, let's get more. So ብሕፅር ዝበለ እቲ ራሻ ቅድሚ ሕጂ እውን ዘይበልዎ ኣይኮነን፣ ቀይሕ መስመር ዝነበረ እዩ። ምዕራባዊ ዓለም ቀይሕ መስመር ድሕሪ ቀይሕ መስመር ናይ ፑቲን ናይ ራሻ ይሰግር ስለ ዘሎ፣ ትዕቢት ከዓ ስለ ዘለዎ፣ ናይ ብሓቂ ኢና ንፈርህ ዘለና ኣብ ኤውሮጳ። ምክንያቱ ፑቲን ወይ ከዓ ራሻ እንታይ ዓይነት ግብረ መልሲ ክህቡ ይኽእሉ? ምክንያቱ እዞም መራሕቲ ናይ ኤውሮጳ ኣይገብሮን እዩ፣ ኣይገብሮን እዩ እናበሉ እዮም ዝኸዱ ዘለዉ። What if ምናልባት ተገይርዎ ኸ ግብረ መልሲ ንክወስድ ከም ዝደሊን ከም ዝኽእልን ይፈልጡ እዮም። ጠጠው ከብሎም ወይ ከዓ ሓደ ስጉምቲ ከርእዮም ምዃኑ ወይ እውን እቲ ዝዛረቦ ዘሎ ሓቂ ምዃኑ ንኸፍልጦም ሓደ ስጉምቲ ክወስድ ከም ዝኽእል ርዱእ እዩ። ንሳቶም ግን ኖ፣ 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 ክገብሮ ኣይክእልኒ፣ ነዚ ደሓን ክገብሮ ኣይክእልኒ፣ ክገብሮ ኣይክእልኒ እናበሉ እዮም ናብ ሓዊ ዝኣትዉ ዘለዉ። I don't know ናበይ ገጹ ክኸይድ እቲ ኩነታት ሕጂ ንስምዓዮ ኣብዚ። More from our correspondent, Roman Goncharenko, who joins us now from Kharkiv in Ukraine. Roman, there's been heavy fighting there in Kharkiv in the last few weeks. Can you tell us, first of all, how things are looking there right now? Well, in Kharkiv region, there are two hot spots. One is fairly close to Kharkiv on the Russian border. It's called Liptsy. As far as we understand, there is fighting there, but the situation seems to be stable. The second hot spot is in the town of Vovchansk, which is also close to the Russian border, further east. And there the fierce fighting continues. The Ukrainian forces reported that they were able to regain a few streets, but still Russians hold about a third of the So፣ ሕጂ ንዛረበሉ ዘለና፣ እቲ ቀንዲ ሕጂ ነዚ ምዕራባዊ ዓለም ጸርጸር ዘብሎ ዘሎ፣ እቲ ኣብ ምብራቕ ራሻ በጺሓቶ ዝነበረት ዘይኮነ፣ ካብ ኩሉ ሕጂ ከፊእዎም ዘሎ፣ በቲ ሰሜናዊ ምብራቕ፣ በቲ ናይ ሃርኪቭ ዝበሃል ግንባር ዝተኸፈተ መጥቃዕቲ፣ ንሱ እዩ ብዙሕ ጫቕጫቕ ዘብል ዘሎ። ኣብቲ ቦታታት እቲ ድማ ኣብ ክልተ ዝተፈላለየ ግንባራት ውግእ ይካየድ ከም ዘሎ እዩ ዝነግር ዘሎ። እቲ ምዕራባዊ ዓለም ናይ ብሓቂ ኣብዚ ከምጽኦ ደስ ምበለኒ ነይሩ፣ ሰብ ንኽርእዮ ኣብ ዩክሬን ዝግበር ዘሎ ግፋ ንኽትርእዮ ዘስካሕክሕ እዩ። ኣወዳት ካብ ቅድሚ ኣቦኦም ንቆልዑ መንጢሎም ገዲፎም ነቲ ሰብኣይ፣ መኪና ኣላ፣ መቓብር እዮም ዝብልዋ እታ መኪና። መኪና ከምዚኣ ሚኒባስ ዓይነት እንድያ፣ ናይ ግፋ ናቶም ማለት እዩ። እታ መኪና እቲኣ እንታይ እዮም ዝብላ ዩክሬን? መቓብር። ምኽንያቱ ኣብኣ ዝኣተወ ኣይምለስን እዩ ስለ ዝብሉ። ማለት ናብ ውትህድርና ተገፊፍካ ክትከይድ ሓደ እዩ። ተገፊፍካ ቀጥታ ናብ ግንባር፣ ናብ ሓዊ ብርቱዕ ውግእ ዘለዎ ኣማኢት ኣሽሓት። ፑቲን ሓቅነቱ ምናልባት ከነረጋግጾ ንኽእል ኢና። ኣብዚ ዋዕላ ናይ ሳንት ፔተርስበርግ ክዛረብ ከሎ ንወርሒ 50,000 ሰራዊት ናይ ዩክሬን ይሞቱ ኣለዉ ኢሉ። ኣብ ወርሒ 50,000። እዚ ህልቂት እዩ፣ ውግእ ኣይኮነን። ስለዚ ወድኻ ወይ ሰበይትኻ፣ ሓንቲ ሰበይቲ ሰብኣያ ወይ ሓንቲ ኣደ ወዳ ተመንጢሉ ናብታ ሚኒባስ ክእትውዎ ከለዉ ዩክሬን ቀጥታ ናብ መቓብር ይወስድዎ ከም ዘለዉ ኮይኑ እዩ ዝስምዖም ዘሎ። ምኽንያቱ ኣማኢት ኣሽሓት ሰባት፣ ብዙሓት ገምገማት ናብትን ናብትን እናበሉ ዝብልዎ ክሳብ 500,000 ሰብ ሰራዊት ኣወዳት ደቂ ዩክሬን ተቐቲሎም ከም ዘለዉ እዮም ዝነግሩ ዘለዉ። ከባቢ 1 ሚልዮን ዝኸውን ሰንኪሉ ከም ዘሎ እዩ ዝንገር ዘሎ። እዚ ሕጂ ምናልባት ብዝተፈላለዩ ካብቶም ተራ ዘረባ ዘይኮኑስ ከም በዓል ፕሮፌሰር ጀፍሪ ሳክስ ከምኡ እውን ፕሮፌሰር ጆን ካብቶም ዓበይቲ ነቲ ኩነታት ብዕምቆት ክፈልጥዎ ይኽእሉ እዮም ካብ ዝብሉ ሓበሬታ ዝመፅእ ዘሎ ኢና ንዛረብ ዘለና። እዚ ቀሊል ውግእ ኣይኮነን ንዛረቦ ዘለና። ኩሉ እዚ ኤርትራ፣ ኣብ ልዕሊ ኤርትራ ዝጥቀምሉ ዝነበሩ ቃላት ክሳዕ ክንደይ ሓሰውትን ጥፍኣት ናይ ኤርትራ የድልዮም ከም ዝነበረ ሎሚ ኢና ንሪኦ ዘለና። እቲ ኩነታት ካብቲ ቀደም ሎሚ መሊሱ ጎሊሑ እዩ ዝረአ ዘሎ። ኣብ ኤርትራ ሰብ ይግፈፍ ነይሩ፣ ይህሉ ኸውን ይግፋ። ተገፊፍካ ግን ሳዋ ከይድካ ኢኻ ትዕለም። ተረዲኻ ኣለኻ? ኣብ ሳዋ ወታደራዊ ታዕሊም ኢኻ ትገብር። ኣብዚ ግን እንታይ ኢና ንርኢ ዘለና? ተገፊፉ ቀጥታ ሰብ ንእሽተይ ታዕሊም ወሲዱ ቀጥታ ናብቲ ግንባር ናብቲ ሓዊ ዝኣቱ ዘሎ። ኣብኡ ከዓ ክመውት እዩ። እቲ ግንባርካ ይሰዓሩ እዮም ዘለዉ። ነዚ ትገብር ዘላ ዩክሬን ክኹንንዋ ወይ ገለ ድዮም የጣቅዑላ እዮም ዘለዉ። እቲ ዝበለጸ ስጉምቲ እሱ እዩ። ቀጽልዎ፣ ኣብዝሑ፣ መሊስኩም ግፈፉ። ምናልባት ኣብ ደገ ኣብ ፖላንድ ዘለዉ ወይ ኣብ ጀርመን ዘለዉ ወይ ከዓ ኣብ ኢስቶንያ፣ ሊትዌንያ ዘለዉ ዝሃደሙ ዩክሬናውያን ክመልሰልኩም ተደሊኹም ድማ ንገሩና ይብሎም ኣለዉ ኤውሮጳ። እዚ ሓንጎልና ክንከፍቶ ክንክእል ኣለና። ክሳዕ ክንደይ ውድቀት ናይ ኤርትራ የገድሶም ከም ዝነበረ፣ ሳዋ ዝበሃል ከምዚ ሸይጣናዊ ስራሕ እዩ። እዛ ሃገር እዚኣ ብጀካ ውትድርና ካልእ የብላን። ኣብቲ ግንባር ከዓ ኣማኢት ኣሽሓት ሰራዊት ናይ ኢትዮጵያ ኣብ መሬት ናይ ኤርትራ ኮፍ ኢሎም ታንክታቶምን ኣፅዋራቶምን ናብ ኤርትራ ኣቕኒዖም ዘለዉ። ስለዚ፣ again, open your eyes፣ ዓይንና ምኽፋት ከድልየና እዩ። ንስማዕ። Town of Vovchansk. So the situation remains tense there. Here in the city of Kharkiv, which is the second largest city of Ukraine, it's been a little quieter in the last past days, what we've heard from the locals. And some of them explain that with the fact that Ukraine now has an official green light from the United States, from other Western So፣ እቲ ኣፅዋራት እቲ ተጠቒሞም ንክሃርሙ ይነግርዎም ኣለዉ። ኣብዚ እስከ ሓደ ኣካል ናይቲ ናይ ዩክሬን፣ ናይ ራሻ መንግስቲ ኣካል መንግስቲ ራሻ ዝነበረ ኣፈኛ ዝነበረ ብዛዕባ እዚ ኩነታት እዚ ራሻ እንታይ ዓይነት ግብረ መልሲ ክህቡ ክእሉ እስከ ክዛረብ። Ukraine, Russia says the instructors or soldiers will be a legitimate target for Russian strikes. What do they mean by that? I think Russian authority means that not only Russian rocket missiles and artillery system will try to kill French officers and soldiers, but informally I would say that it will be መጀመርያ ኣብቲ ዕላማታት ራሻ ሕጂ ብወግዒ ዓቕላ እናተወደ እንድዩ ዝኸይድ ዘሎ። ብዙሓት ሰባት ድማ ራሻ ክሳብ ሕጂ እውን ብሓላፍነታውን ብጥንቃቐን ትኸይድ ከም ዘላ፣ ምክንያቱ ኩሉ እቲ ኣፅዋራት ካበይ መፂኡ ናበይ ኣቱ ኣሎ ፅቡቅ ገይሮም እዮም ዝፈልጥዎ። ክሳብ ሕጂ ግን ብመንገዲ ዩክሬን ስለ ዝመፅእ ዘላ፣ ኣብ ዩክሬን ከዓ ይዋግእሉ ስለ ዘለዉ ሸለል ይብልዎ ነይሮም። እዚ ኩሉ ኣፅዋር እዚ ብመንገዲ ካልኦት ሃገራት ንራሻ ንምድኻም፣ ንቁጠባን ንሰራዊት ናይ ራሻ ንምድኻም ዝመፅእ ዘሎ ምዃኑ ፈሊጦም ኣለዉ። እቲ ውግእ እቲ ፕሮክሲ ውግእ ወይ ከዓ ብመንገዲ ዩክሬን እዞም ንሪኦም ዘለና ሓይልታት ኩላቶም ኣሜሪካ፣ ኤውሮፓዊ ሕብረት፣ ኔቶ ድማ ብዓብዩ ተዓጢቑን ተሸባሺቡን ከም ውራዩ ገይሩ ዘካይዶ ዘሎ ውግእ ንምምሳል ጥራይ ኢሎም ድማ ዩክሬን ኣብ ቅድሚት ዘሎ ይብሉ ኣለዉ። ስለዚ እንታይ እዩ ዝበሃል ዘሎ? እዚ ኩነታት እዚ ኪኖቲ ንሪኦ ዘለና ንጥምቶ ዘለና ንምዃኑ ንማንም ሰብ ኣብዚ እዋን እዚ ጋህዲ እዩ። ሓድሽ ተሓቢኡ ወይ ብሕጂ ንክትፈልጦ ዘድልየካ ምክንያት የለን። ኣፅዋር ተደንጉይዎም ንዝሰዓሩ ብወቅዒ ኣፅዋር ስለምንታይ ትድንጉዩና ኣለኹም እናበለ እዩ ዘለንስኪ ዝዛረብ ዘሎ። ስለዚ እዚ ውግእ እዚ ብመንገዲ ዩክሬን ዝዋግዎ ዘለዉ ኤውሮፓን ኣሜሪካን ምዃኑ ንፁር ኮይኑ ኣሎ። ኦኬ፣ ከምኡ ኮይኑ ኣሎ። ፑቲን ድማ ኣብቲ ውሽጢ ዩክሬን ዝሃብኩም ሂብኩም ኣብ ውሽጢ ዩክሬን ተተዋጊእኩም it's okay, fair game ክብሎ ክእል እየ ኢሉ። ኣብ ውሽጢ መሬት ራሻ ነቲ ውግእ ክትእትዎ ትጅምሩ ተለኹም እሞ ኸዓ ኣፅዋር ናትኩምን እቲ ኣፅዋር ናትኩም ድማ ምስ ናትኩም ሳተላይት ኣብ ሰማይ ዘሎ ምስ ናትኩም ክኢላዊ ዓቕምታት ተሳንዩ ዝግበር ከም ዘሎ ንፈልጥ ስለ ዝኾንና በዚ መንገዲ ኣብ ውሽጥና እንተሃሪምኩም ንሕና ድማ ከም ግብረ መልሲ ኣብቲ ናትኩም ዕላማታት ኣብቲ ውሽጢ ዩክሬን ዘሎ ዝኾነ ዕላማ ናትኩም ኣሜሪካዊ መደበር ድዩ ናይ ፈረንሳ መደበር ኢሉ ኣሎ መጀመርያ ክንሃርሞ ፀገም የብልናን። ካብ ወፃኢ ግን ካልእ ድማ ሓንቲ መጠንቀቕታ ሂብሉ ፅንሕ ኢለ ከርኢ። One of the main targets for Russian rocket missiles to kill as much as possible French and British officers who also intensively play in this. But also it's Russia directly to the which can kill you, my respected audience, and who is So ብሓፈሻ እዚ ስእሊ ገይረ ሸፊነልኩም ዘለኹ ቀጥታ ካብቲ ዓውደ ኲናት ዝመፅእ ስእልታት ስለ ዘሎ ንዑ ከርኢ ስለ ዘይደሊ ብቐጥታ ከምኡ ክንገብር ኢለ ከምኡ ዝገብር ዘለኹ። So Vladimir Putin has held a rare face-to-face meeting with international news agencies in St. Petersburg. The Russian president told journalists the deliveries of German tanks to Ukraine came as a shock. Germany recently joined the US in authorizing Ukraine to hit some targets on Russian soil with the long-range weapon. So ኣብታ መደረ ናቱ ኣብዛ ሕጂ መግለፂ ዝሃባ ጀርመን ብሽማ ጠቒሱ ኣፅዋር ናታ ናብ ውሽጢ ራሻ ክኣቱ ጀሚሩ ከም ዘሎ ጀርመን ነዚ ብምፍቃዳ ብጣዕሚ ዘሕዝን ምዃኑ እዩ ዝነግር ዘሎ። ብኻልእ ኣዘራርባ ናይ ጀርመን ኣፅዋር ኣብ ውሽጢ መሬት ራሻ ይሃርም ከም ዘሎ ግብረ መልሲ ክህሉ ከም ዝኽእል ከተንብህ ስለ ዝደለየ እዩ። ንጀርመን ድማ this is a disaster። ምክንያቱ ጀርመን ኣብ ቀረባ ዘላ እያ ንራሻ ሓደ ዓብዪ ሽርክነት ዝነበረን ሃገራት እየን። ናብ ዘሕዝን ኩነታት ዝኸዳ ዘለዋ ሃገራት ድማ እየን። እቲ ዝዓበየ ዕላማ ድማ እቲ ኩሉ ውግእ ሓደ ካብቲ ቀንዲ ዕላማ ናቱ ንጀርመንን ንራሻን ዝነበረን ርክብ ንምብታኽ እዩ ነይሩ። ምሉእ ብምሉእ ሰሪሕሎም ናብቲ ናይ ውግእ መንፈስ ኢትይዎም ኣሎ ማለት እዩ ኣሜሪካ። They supply to Kyiv. Mr. Putin says the use of those weapons would mark a dangerous step and could further undermine international security. He's warned Russia could provide its own long-range missiles to others to strike Western targets. So እንታይ ኢሉ ዘሎ ኣብዛ ዘረባ እዚኣ ሓደ ካብቲ ብዙሕ ኣሰንቢዳ ዘላ ንሱ ጥራይ ኣይኮነን ግብረ መልሲ ክህብ ካልኦት ኩሎም ንኤውሮጳ ክሃርሙ ንዝደልዩ ሓይልታት ግብረ ሽበራ ድዮም ገለ ራሻ ኣፅዋር ክትህቦም ከም ትኽእል ናብ ውሽጢ መሬት ኤውሮጳ ክሃርም ዝኽእል ኣፅዋር ክትህብ ከም ትኽእል እዚ ኢና ድማ እቲ ዝኸፍአ ደረጃ ዝብፃሕ ዘሎ። ምናልባት ፑቲን ክትኩሰልካ ኣይደልን እዩ። እንድሕር ንስኻ ንፀላእየይ ኣፅዋር ኣብ ውሽጠይ ክሃርም ትህቦ ተለኻ ኣነ ድማ ንፀላኢኻ ኣፅዋር ክዕጥቆ እየ። And guess what? ክንደይ ግብረ ሽበራ እያ ዘላ ዕንወት ናይ ኤውሮጳ ጥራይ ትደሊ፣ ውድቀት ናይ ኤውሮጳ፣ ጥፍኣት ናይ ኤውሮጳ ትደሊ። ስለዚ እዞም ሰባት እዚኣቶም ምስ ፑቲን ተመሻሪኾም ኣፅዋር ተሂብዎም ስትሬት ተኩሶም ነቲ ዕላማ ዝደልይዎ ክሃርሞም ይኽእል እዩ። ስለዚ እዚ ኩነታት እዚ ናብ ካልእ uncharted territory ይብልዎ፣ እዚ ከዓ ቅድሚ ሕጂ ተኸይዱ ዘይፍለጥ ኣጋጢሙ ዘይፈልጥ መድረኽ ኢና በፂሕና ዘለና። እዚ ኩነታት እዚ በየናይ መንገዲ ጠጠው ከብልዎ እዮም፣ ኣበይ ቦታ እዩ መወዳእቱ ክኸውን we don't know። ብዙሓት ሰባት ዓበይቲ ክኢላታት እየ ዝብለኩም ዘለኹ። እዚ ኩነታት እዚ ኣሜሪካ ወሲናቶ ዘላ ብፍላይ ኣፅዋራታ ንዩክሬን ሂባ ንውሽጢ ክሃርም ዝወሰደቶ፣ እዚ ብወግዒ ሳልሳይ ኩናት ዓለም ንምጅማር ግሪን ላይት ምኽፋት ምዃኑ ወይ ከዓ ቀጠልያ መብራህቲ ምውላዕ ምዃኑ እዮም ዝነግሩ ዘለዉ። ስለምንታይ ሕጂ ፑቲን ኤቭሪ ራይት ኣለዎ ሪስፖንድ ንክገብር። ሪስፖንስ ማለት ድማ ነቲ ኩነታት መሊሱ ኤስካሌት ክገብሮ ዝኽእል ወይ ከዓ ናብ ጥርዚ ገፁ ክወስዶ ዝኽእል። For some reason, the West believes that Russia will never use nuclear weapons. If someone's actions threaten our sovereignty, we consider it possible for us to use all means at our disposal. እንታይ ዝብል ዘሎ? ኤግዛክትሊ ከማይ ኢለ ነይረ ኣብቲ ምጅማር። For some reason ብገለ ምኽንያት እንታይ ከም ዘለዎም ኣብ ርእሶም እቶም ምዕራባውያን ሃገራት ሲ ራሽያ ሲ ኒውክሌር ክትጥቀም ኣይትኽእልን እዮም ዝብሉ። እንታይ ክትገብር ዳ ኣኪባቶ ኣላ? I don't understand። ሓንቲ ኣላ ካብ ኩሉ ሓንቲ ጓል ኣንስተይቲ ናይ ኢስቶንያ ፕራይም ሚኒስተር እያ። ኣብታ ዶብ ናይ ራሽያ እያ ዘላ። ሓንቲ ንእሽቶ ጫቑት እያ። ሓንቲ ሚሳይል፣ ታክቲካል ሚሳይል ተተኩሶም እታ ሃገር ምልእታ ክትጠፍእ ትኽእል እያ። ተረዲእኩም ኣለኹም? ብፀፀኒሓ ነዚ ራሽያ ትፀርፍ ዘላ ድማ እሳ እያ። ሕሉፍ ሓሊፉ ኣብ ዝሓለፈ እንታይ ኢላ፣ ኩሉ ሰብ ሰኪሑ ነይሩ። ራሽያ ክትፈርስ ኣለዋ፣ ኣብ ንኣሽቱ ሃገራት ክትመቓቐል ክትክእል ኣለዋ ኢላ። እዚ ማለት ንሓደ ዓቢ ሓያል ሃገር ንውድቀቱ ብወግዒ ክትዛረብ ከለኻ፣ እሞ ኸዓ ተራ ሰብ ኣይኮነትን፣ ፕራይም ሚኒስተር ናይታ ኤስቶንያ ትበሃል ሃገር እያ። ተረዲእኩም ኣለኹም? ስለዚ እቲ ደረጃ ንዕቀት ናይ ምዕራባውያን ሃገራት ተበፂሕዎ ዘሎ፣ እዚ ክትብል ከለኻ ሓይሊ ሃሊካ ክትዕበ እኮ ፀገም የብሉን። ኣፅዋር ሃሊካ፣ ሓይሊ ሃሊካ ክትምካሕን ክትዛረብን ሽግር ኣይኮነን። ዘይብልካ ከለኻ ከምዚ ዓይነት ዘረባ ክትዛረብ ከለኻ ግን ናይ ብሓቂ ሾክ ዝገብር እዩ። Here's our global affairs analyst, John Lyons. Hi there, John. So, are things ramping up? How much of this is posturing? Well, Ross, it's always hard to know with Vladimir Putin. This is, according to some analysts, about the 80th time now since the war began, the invasion 2.5 years ago, that Vladimir Putin or one of his officials has used the nuclear spectre, has raised the nuclear threat. So, you know, is it the boy or the dictator crying wolf? It's hard to know. The West has to, obviously, the world has to be, you know, see it as a possibility. It's concerned. So, እቲ ሚድያ ኸ እንታይ ይገብር ኣሎ እስከ? ናይ ብሓቂ ዘገርምን ዘሕዝንን ኩነታት ኢና ንርኢ ዘለና። እቲ ሚድያ ኸ ክሽፍኖ እዩ ዝፍትን ዘሎ። ሪል ትረት፣ ሓደ ልዑል ደረጃ ስግኣት ክፈጥር ዝኽእል ምዃኑ ነቲ ህዝቢ እንተዝነግሮ ነይሩ፣ እቲ ህዝቢ ግብረ መልሲ ክህብ ምኸኣለ። ስለምንታይ እዮም ግን ቀስ ኢሎም ዝዛረብዎ ዘለዉ? ምኽንያቱ ምርጫ ስለ ዘሎ፣ ኣብቲ ምርጫ ምስልባት ተተፈጢሩ ነቶም ሕጂ ዘለዉ ፖለቲከኛታት ህዝቢ ኣይመረጾምን። ናይ ሚድያ ማኒፑሌሽን ምትላል ግን at the highest level ኢና ንርኢ ዘለና። ሳልሳይ ኩናት ዓለም ንክኣቱ ዝደፍኡ ዘለዉ መራሕቲ ንክምረፁ እቲ ሚድያ እንታይ ይገብር ኣሎ? ፑቲን ጥራይ ከም ዝብድል ዘሎ ረዲኦም ኣለዎም። ኣብ ዝሓለፈ ኔቶ ዝኣክል ኣፅዋር ከም ዘይብሉ፣ እንታይ ዝብል ዘለኹ፣ ነተን ሃገራት ናይ ኤውሮጳ ክከላኸል ዝኽእል ዓቕሚ ናቱ 5 ፐርሰንት ጥራይ እዩ ኢሉ። 5 ፐርሰንት ዲፈንስ ኬፓቢሊቲ ኣለዎ። ናይቲ ፔትሪያንስ ዝበሃል ኤር ዲፈንስ ሲስተም ድዩ፣ ሮኬትስ ድዩ፣ ሰራዊት ድዩ፣ 5 ፐርሰንት ጥራይ ዘለኒ ኢሉ ብወግዒ ይዛረብ ነይሩ። 5 ፐርሰንት እናሃለወካ ሓደ ሱፐር ፓወር ናይ ኒውክለር ዝኾነ፣ ኣብ ዓለም ካብ ዝበዝሐ ኒውክለራዊ ኣፅዋር ንዘለዎ ሃገር ፕሮቮኬሽን ወይ ከዓ መመሊስካ ክትቅስቅሶ ከለካ ንውግእ ግን እንታይ ዘስምዕ? እዚ ዘይሓላፍነታዊ መርሕነት ጥራይ ዘስምዕ። ስለዚ እዚ ብወግዒ እቲ ህዝቢ እንተ ዝዛረበሉ እንተ ዝፈልጦ ነይሩ ኣብ ማይ መረፆምን ነይሩ። ግን እንታይ ንገብር ኣለና? ነቲ ሚድያ ብዛዕባኡ ኣትሪሩ ክዛረብ ከም ዘይብሉ ገይሮም ዓፊኖሞ ስለ ዘለዉ እምበር፣ እቶም ኢንዲፐንደንት ጆርናሊስትስ ክሰምዖም ከለኻ በቃ በቲ ክሳብ ሳምብኦም ዝትኮስ እዮም ዓው ኢሎም ዝዛረቡ ዘለዉ። ኣብ ሓደገኛ መንገዲ ንኸይድ ኣለና። ኤውሮጳ ክነቅሕ ኣለዎ፣ ኣሜሪካ፣ ህዝቢ ኣሜሪካ ክነቅሕ ኣለዎ። እዚ ኩነታት እዚ ክቕፅል ኣይክእልን እዩ፣ ንዓለምና ዓቢ ስግኣት እዩ ክኸውን እናበሉ እዮም ዝዛረቡ ዘለዉ። ስለዚ man, it's a little bit scary, a little bit ከማን ኣይኮነን፣ highest level ዘሰንብድ ኩነታት እዩ። ግን እንታይ እሞ ዝግበር የለን። Because they have more nuclear warheads than any other country. So, you know, we have to take this carefully, but obviously Vladimir Putin has always been using this in the background, and fascinating that briefing that he had. Pretty rare, foreign journalists in ሕጂ እንታይ እየ ዝብል ዘለኹ ኣነ፣ ደሓን እስከ ከም ብሬክ ክንርኢ ኣብዚ ሓንቲ ምናልባት ንእሽተይ ከማን ካብቲ ዘሰንብደና ክንስሕቀካ እስከ እዚኣ ራእይ። እዚ ቅድሚ እቲ ወራር ናይ ወያነ፣ ናይ ወራር ናይ ትግራይ ምጅማሩ ኣብ ቅድሚ ህዝቢ ክሳዕ ክንደይ ወታደራዊ ዓቕሚ ከም ዘለዎም ንኸርእዩ ዝገበርዎ እዩ ነይሩ። Look at this one now። ወታደራዊ ሓይሊ ሱቕ ኢልካ ዝመጽእ ከይመስለኩም። ብሓቂ ዘገርም ዓይነት እዩ። እዚ ሪኢኹም ኣለኹም። I'm gonna give you a few images. we go. እንታይ ኢና ንርኢ ዘለና? እዚ ናይ ሰራዊት ውድድር ወይ ናይ ክዳን ውድድር ኣይኮነን። ዝኾነ ነገር ንክትሰርሕ the highest level of professionalism ከም ዘድሊ ንፈልጥ ኢና። ዝለዓለ ደረጃ ብቅዓት ንክህልወካ ብዙሕ ዋጋ ክትከፍለሉ ኣለካ። እዚ ነገራት እዚ ብቐሊሉ ዝብጻሕ ከምዚ ሰራዊት ስለ ዘለዋ ኤርትራ ሳዋ ስለ ዘለዋ no። እዚኦም ትርእይዎም ዘለኹም ሰባት ዘይተኣደነ ሰዓታት ኣጥፊኦም እዮም። ኣብ ከምዚ ዓይነት ደረጃ ሰጥ ዝበለ ጌጋ ዝበሃል ክትርእየሉ ዘይትኽእል ፐርፌክት ዝኾነ ማርሽን ንርኢ ዘለና። እዚ ድማ ክንዲ ምንታይ ረሃፅን ድኻምን ዝተገበረሉ ስራሕ ምዃኑ ሓደ ሓደ ግዜ መዓልቲ ናፅነት ወይ ከዓ ኣብ መዓልቲ ገለ መመረቕታ ነዚ ማርሽን ክንርኢ ከለና ብዙሕ ሰብ ከምቲ ዝድለ ኣድናቖት ኣይሂቦን እዩ ዝደጋገም ዝኾነ። እዚ ነገር እዚ ግን ካብቲ ዝኾነ ይኹን ደርፊ ድዩ ዋላ ገለ ዝቐርብ ንላዕሊ ስራሕ ዝወስድን ኣህላኺ ስራሕን ምዃኑ ክንፈልጥ ይግብኣና። ናይ ብሓቂ ብዙሕ ሰዓታት ኣጥፊኦም እዮም። ኣነ ይዝከረኒ ኣብ ሳዋ ከለኹ ንእሽተይ ዕላል ክነግረኩም፣ ናይ በራጊድ ውድድር ኣሎ። ሕጂ ናይተን በብሓይሊ እንዲኻ ትጥርነፍ መብዛሕትኡ ግዜ ሓንቲ ሓይሊ እያ ብሓደ ታዕሊም ትገብር። እዞም ተኣኪቦም ዘለዉ ሕጂ እንተሪኢኹሞም ሓንቲ ኣርባዕተ ኩርናዕ ዘለዋ ስኩዌር ትሪእዋ ዘለኹም ሓንቲ ሓይሊ እያ ኖርማል ኣብ ታዕሊም እዚኣ ኣብ ሳዋ ማለት እዩ። ሓንቲ ሓይሊ ክትእከብ ከላ ምስ ካልእ ሓይሊ እያ ትወዳደር። ሓንቲ ብርጌድ ድማ እቶም ዘይትፈልጡ ኣብ ሳዋ ዘይነበርኩም ወታደራት ዘይነበርኩም ሰለስተ ሓይሊ እየን ሓንቲ ብርጌድ ዝኾና። ሕጂ በብሓይልታት ውድድር ትጅምር። ድሕሪኡ ብክፍለ ሰራዊት ደረጃ ብብርጌዳት ውድድር ኣሎ፣ ብክፍለ ሰራዊት ደረጃ ኣሎ፣ ብሳዋ ደረጃ ኣሎ። ኣነ ኣብታ ናተይ ዝነበረት ሓንቲ ሓይሊ ናትና ኣይኮነትን፣ ናትና ሕማቕ ሓይሊ እያ ነይራ። ስለዚ ካልኦት ሓይሊ ግን ነይሮም ኣብታ ብርጌድ ናትና ዝነበሩ ቀዳማይ ሓይሊ ኢና ንብሎም ነርና፣ ንሕና ሳልሳይ ሓይሊ ነርና። ኣዝዮም ንፉዓት እዮም ነይሮም። ካብ ሳዋ ምሉእ ቀዳሞት ድማ ወፂኦም። እዚኦም ሰባት እዚኣቶም ዝገብርዎ ዝነበሩ ትሬኒን ምስ ናትና ከወዳድሮ ከለኹ ብፍፁም ክወዳደር ኣይክእልን እዩ። ምክንያቱ ናይ ብሓቂ ዕረፍቲ ዝበሃል ኣይነበሮምን። እቲ ኮንጎ ናቶም ቀልጢፉ እዩ ዝኣርግ ነይሩ። ምክንያቱ እቲ ስምረት ናቶም ስምረት ኢኻ ትብሎ ብሓደ እቲ ምንቅስቃሳት ኢድካ ድዩ እግርኻ ድዩ ገፅካ ድዩ ኤቭሪቲንግ ክሰምር ኣለዎ እቲ ሓይሊ። ነዚ ንክትገብር ካብቲ ኖርማል ንዕለሞ ዝነበርና ክልተ ሰለስተ ዕፅፊ እዮም ዝዕለሙ ነይሮም። ኢንፋክት ንክትዕወት ድሕሪ ኮይንካ እቲ ናቶም መራሒ ዝነበረ ቁመና ናቱን ድምፂ ናቱን ብርቱዕ ስለ ዘይነበረ ካብ ናትና ሓይሊ ነይሩ ሓደ ኣዝዩ ንፉዕ ንዕዑ ወሲዶም፣ ምክንያቱ ብብርጌድ ደረጃ ተወዳዲሮም ብክፍለ ሰራዊት ደረጃ ስለ ዝኾነ እቲ ዝበለፀ ሰብ ሒዞም ከይዶም እዮም ተዓዊቶም። ብሓፈሻ እንታይ ክብለኩም እየ፣ እዚ ዓይነት ውድድር እዚ ትርእይዎ ዘለኹም ማርቺንግ ከምዚ ስቕ ኢልካ ዝኾነ ሰብ ኣብ ሳዋ ስለ ዝወረደ ዝኽእሎ ከይመስለኩም። እዚ ደረጃ በፂሖሞ ዘለዉ ኩሎም ሓደ ዓይነት ምልክት፣ ሓደ ዓይነት ምንቅስቃስ፣ ዝርግሐ ናይ ኢድ፣ ቁመቶም፣ ቁመንኦም፣ ኤቭሪቲንግ ተመሪፆም ዝመፁ ሰባት እዮም። እዚ ቶፕ ቶፕ ካድር ኢና ንርኢ ዘለና። ክብሪ ክወሃብ ይግባእ፣ ኣድናቆት ክንህቦም ይግባእ። ምክንያቱ ካልኦት ርኢና ኢና፣ ከርእየኩም ፀኒሐ። ነዚ ስቕ ኢልካ ዝግበር ከም ዘይኮነ ኣብ ትርእይዎ ኣለኹም። ርእይዎም እዚኦም ክልተ ሓደ ዓይነት ዝገብርዎ ነገር ኣይኮነን። ኢኻ ሓደ ገሊኦም ኢዶም ኣይንቀሳቐሱ ዘለዉ፣ በቃ ዝመሰለ ከም ነገርካ ብሓቂ ስራይ እዚኦም ወላ ኣብ ኤውሮጳ ተራኻዊ ተመሳሳሊ ብቐሊሉ ዝብጻሕ ነገር ዘለና ክንወስዶ የብልናን። ንመለስ ናብቲ ቶፒክ ናተይ። ሕጂ ናብቲ ቀንዲ ኣብ ፈረንሳ ዝግበር ዘሎ ርክብ እስከ ክንሰግር። To visit the Aisne-Marne American Cemetery. It's located in France. It's where hundreds of US Marines killed in the First World War are buried. Trump was supposed to go there, but in the end, the visit was called off. Why? Because it was raining. Believe it or not, Trump thought that the rain would affect his hair. ኣብ ፈረንሳ ዲደይ ዝብልዎ ኣለዉ። እቶም ናይቲ ካልኣይ ኩናት ዓለም ንፈረንሳን ንኤውሮጳን ኣብ ካልኣይ ኩናት ዓለም ዝተዋጉ ዝወደቑ መዓልቲ ሰማእታት ናቶም ማለት እዩ። ኣብዚ ድማ ሰራዊት ናይ ኣሜሪካ እውን መፂኡ ስለ ዝኸይድ ዝነበረ፣ ባይ ዘ ወይ ታሪኽካ ክስተኻኸል ከም ዘለዎ፣ ካልኣይ ኩናት ዓለም ሆሊውድ ፊልም ክሰርሕ ከሎ ኩሉ ግዜ ናይ ኣሜሪካ ሰራዊት ዝለዓለ ለውጢ ዘምፀ ገይሩ እዩ ስእሊ ዝገብር። ናይ ብሓቂ ድማ ዓቢ ስራሕ እዮም ሰሪሖም። ብሆሊውድ ገይሮም ሰራዊት ናይ ኣሜሪካ ክትንከፍ ዘይክእል ፍሉይ ፍሉይ ኣብ መሬት ዘሎ እንታይ እዮም ዝገብሩ? ብዝዋ ኣብዚ ቀረባ እንተሪኢኹሞም ኣብ መሬት ዝወዳደረና ሰራዊት ስለ ዘየለ ቀንዲ መወዳድርትና እንታይ እዩ? ኤልየንስ። ካብ ሰማይ ዝመፁ፣ ካብ ካልእ ዓለም ዝመፁ፣ ምስኦም ኢና ንወዳደር እዮም ዝብሉ ነይሮም። ምናልባት ኩሉ ፊልምታት ተሪኢኹሞ ሱፐር ሂሮስ እናገበሩ ካልእ ካብ ሰማይ ካብ ጠፈር ዝመፁ ናብ ስፔስ ከይዶም ከም ኩሉ እዚ እንታይ እዩ? ሰራዊት ናይ ኣሜሪካ ኣብ መሬት ዝወዳደሮ ስለ ዘይብሉ ምስ ናይ ሰማያውያን ሓይልታት እዩ ዝወዳደር ዘሎ ከስምዑ ስለ ዝደልዩ ዝነበሩ ዝገብርዎ ዝነበረ እዩ። ታንክስ ጋድ፣ ታንክስ ጋድ እኳ ክንብለ ይንኽእል ኢና። ኩናት ናይ ዩክሬን ምስ ጀመረ ግን ሰራዊት ናይ ኣሜሪካ እንታይ ምዃኑ ብኣካል ፈሊጥና ማለት እዩ። ዓቕሚ፣ ወታደራዊ ዓቕሚ ናይ ኣሜሪካ እንታይ ምዃኑ ድሮ ተፈሊጡ ማለት እዩ። ኩሉ እቲ ኣፅዋር ዘለና ኣብራሃምስ ዶ ካልእ ፔትሪዮትስ ዶ ኢሎም ዝምክሕሉ ዝነበሩ ኣብ ቅድሚ ራሻ ጠጠው ክብል ከም ዘይከኣለ መዓልታዊ ንርእዮ ዘለና ክስተት እዩ። ደሓን ምስ ራሻ ፊት ንፊት ኣበይ ገጢሞም ኢኻ ከም ትብል ዘለኻ ክትብሉ ኢኹም። ኣብ ቀይሕ ባሕሪ ምስ ሑቲ እቲ ዝበለፀ ኔቭ ናቶም ኣብ ዓለም መወዳድርቲ ዘይብሉ ዝበሃል ሓይሊ ባሕሪ ናይ ኣሜሪካ ሑቲ በተን ንኣሽቱ ዘለዎም ጀላቡን በቲ ዘለዎም ድሮናትን ኣፅዋርን ገይሮም ንቀይሕ ባሕሪ ጠቕላላ ከም ዘይረግፅዎ ገይርዎም ኣሎ ንኣሜሪካ። ጠቕላላ እየ ዝብለኩም ዘለኹ። ስዑዲ ዓረብ፣ ስዑዲ ዓረብ ጎረቤትና ንዓና ማለት እዩ። ምስ የመን ናይ 6 7 ዓመት ምስዞም ሑቲ ውግእ ገይሮም ነይሮም። ስዑዲ ዓረብ በይኖም ኣይኮኑትን። ንሶም፣ ኢማራት፣ ፈረንሳ፣ ኣሜሪካ ኩሎም እናሓገዝዎም ሰራዊት ናይ ብዙሓት ሃገራት ዝተዓጠቑ ብገንዘብ ዝተገዝኡ ተገይሩ ንየመን ንምድምሳስ ካብ 2015 ክሳብ 2020 ገለን ቀፂሎም ነይሮም። ኣብ መወዳእታ ግን ከም ዘይክእልዎ ምስ ፈለጡ ብሽምግልና ናይ ኢራን ማለት እዩ ነቲ ኩነታት ከህድእዎ ኣፍመሪፆም። ኣብዚ እዋን እዚ ስዑዲ ዓረብ እንታይ ኢላ? ንሕና ምስ ሑቲ ዝመፅእ ውግእ ብፍፁም ኢድና ኣይንእትወሉን ኢና ስለ ዝበሉ በቲ ቀይሕ ባሕሪ ናይ ስዑዲ ዓረብ መራኽብ ንክሓልፋ ኣፍቂዶምለን ኣሎ። ብስዑዲ ዓረብ፣ ስዑዲ ዓረብ ሲ ቀንዲ ፀላኢቶም እያ ነይራ። ግን ብሰንኪ ናይ ኢራን ዘሎ ዝምድና ብኡ ክሓልፉ፣ ናይ መን መራኽብ ግን ክሓልፋ ኣይክእላን እየን። ናይ ኣሜሪካ፣ ናይ ኤሮጳ፣ ናይ ፈረንሳ፣ እተን ምስ እስራኤል ቀጥታ ኢድ ዘለወን በቲ ቀይሕ ባሕሪ ከም ዘይሓልፋ ገይሮመን። ቻይናን ራሽያን እናሳዕስዑ ይሓልፉ ኣለዉ። ስለዚ እንታይ ማለት እዩ? ናይ ቀይሕ ባሕሪ ቦስ በዓልና ኢና ኢሎም ሑቲ። ብኸመይ ከ ከምኡ ኢሎም? ኣፅዋራት ናቶም ነቲ ናይ ኣሜሪካ ሚሳይላትን ነቲ ናይ ኤውሮጳን ገለመለን ኢሎም ተሃዲዶም ዝመፁ ክኽእሎ ስለ ዘይከኣለ ካብኡ መራኽቦም ሒዞም ሃዲሞም ጠፊኦም። ንሶም በቲ ነዊሕ መንገዲ ኮለል ይብሉ ኣለዉ። እተን ሰላም ዘለወን ሃገራት ድማ ከም ድሌተን ይሓልፋ ኣለዋ። እንታይ ማለት እዩ? ወታደራዊ ዓቕሚ ናይ ኣሜሪካ ኣይኮነን ምስ ራሻ ፊት ንክገጥም፣ እቲ ዘለዎም ነፈርቲ ይኹን ሚሳይላት ይኹን እቲ ናይ ነፈርቲ ኩናት ዝፅዕና መራኽብ ዶ ብላብላ ዝተባህለ ኩሉ ዋላ ሓንቲ ለውጢ ከምፅእ ኣይከኣለን። ምስ ሑቲ፣ ምስ ሑቲ ኢና ንዛረብ ዘለና። ሑቲ ማለት ምስ ራሻ ዝወዳደር ሓይሊ ኣይኮነን። ሑቲ ማለት ኣዝዩ ንእሽተይ ጫቑት ግብረ ሽበራዊ ሓይሊ እዩ። ምናልባት ገለ ገለ ኣፅዋራት ካብ ኢራን ረኺቡ ኣሎ። በቲ ኮይኑ በቲ ግን ኢራን ካብ ሕጂ መሊሳ ዋላ ባሊስቲክ ሚሳይል ዕጢቓቶ ኣላ። ምክንያቱ ውፅኢታዊ ስራሕ ክሰርሓላ ከም ዝኻለ ርእያቶ ኣላ። ኢራን ሓንቲ ተኹሲ ከይገበረት ወይ ከዓ ሰራዊታ ከየእተወት ከላ ብመንገዲ ሑቲ ገይራ ንቀይሕ ባሕሪ ከም ትቆፃፀሮ ገይርዋ ኣሎ። ስለዚ እቲ ዝበለፀ ስትራተጂ ንኢራን ንሑቲ መሊስካ ካብቲ ዘለዋ ኣፅዋራት መመሊስካ ዝሓየለ ኣፅዋራት እናሃብካ ሓያል ከም ዝኾኑ ምግባር እዩ። እዚ ማለት ግን ነቲ ዞባ ንበዓል ኤርትራ እውን ስግኣት እዩ። ሑቲ ዓይነት ሓይሊ ኣብቲ ቦታ እቲ ክንዱ ዓይነት ወታደራዊ ዓቕሚ ከማዕብል ተኽኢሉ ስግኣት እዩ ንኤርትራ። ግን ኤርትራ ኣብዚ ኩነታት እዚ ምስ ሑቲ ዝቐረበ መርገፂ እምበር ኣንፃር ሑቲ የብላን። ኣብ እስራኤል ዘለዋ ኣረጋግፃ መርገፂ፣ እቲ ኣብ ቃዛ ዝግበር ዘሎ ምስ ሑቲ ተመሳሳሊ ዘለዋ። ምናልባት ስግኣት ክህልዎም ዝኽእል ጅቡቲ ወይ እውን ኢትዮጵያ እዩ ምስ እስራኤል ዝደናገፅ ዘሎ ሓይሊ እምበር ንኤርትራ ፀገም ክህልዋ ኣይክእልን። ኣብ ሾርት ተርም፣ ኣብ ሎንግ ተርም we don't know። ምክንያቱ ክንድዚ ኣፅዋር ተዓጢቑ ማኒፕሌት ገይሮም ኣንፃር ኤርትራ ከየሰልፍዎ ስግኣት ፈጥረልካ እዩ። ግን እስከ ንቐፅል። That sounds very much like him. And in true Trump fashion, he took things further. He apparently said that the cemetery was filled with losers. Of course, the comment did not go down well. These were army veterans after all. ቅድሚ ዝተወሰነ ዓመታት ዶናልድ ትራምፕ ንፈረንሳ መፂኡ ከሎ ኣብዚ መቓብር እዚ ክበፅሕ ተሓሲቡ ነይሩ። ኣጋጣሚ ግን ማይ ስለ ዝሃረመ ነተን ፀጉሩ ከየበላሸወሉ ኢሉ ኣይከይድን እዩ ኢሉ፣ ኣይከይድን እዩ ኣብቲ ቦታ እቲ ኢሉ። ኣብ ልዕሊኣ ድማ ሓንቲ ኮሜንት ወሲኽሎም፣ ምንትርሱ ደይ ውዱቓ ሰራዊት እዮም ነይሮም ኢልዎም። ዶናልድ ትራምፕ ኣይግድሰን እዩ። ናይ ፈረንሳ ሰራዊት ሲ ኣብ ውሽጢ 2 መዓልቲ ብሂትለር ዝተሳዕረ ሰራዊት እዩ። ስለዚ እንታይ ሓይሊ ነይርዎ እዩ ኸ ፍሉይ ክብሪ ዝግብኦ ኢልዎም። ሓቂ ንምዝራብ ድሕሪ ኣይብልኒ ዶናልድ ትራምፕ። ካልኣይ ኩናት ዓለም ፈረንሳ ኣብ ውሽጢ ሓፂር ግዜ እዩ ሂትለር ተቆፃፂርዋ። ስለዚ ዋላ ሓንቲ ሓይሊ ከም ዘይነበሮም ኣፍሊጦም እዮም። እዚ ኩሉ ጠራዕራዕ ዝብልዎ ዘለዉ ፍሉይ ታሪክ እውን ኣይነበሮምን ፈረንሳ። ቅድሚ እውን ናፖሊዮን ዝበሃል ናቶም መራሒ ጠራዕራዕ ኢሉ ንራሻ ገፁ ምስ ከደ ኣብኡ እዩ ተሳዒሩ መወዳእትኡ ኮይኑ። ኣብ ካልኣይ ኩናት ዓለም እውን ተመሳሳሊ ኤውሮጳዊ ሓይሊ ናብ ራሻ ከይዱ ክዕወት ከም ዘይክእል ይፈልጡ እዮም። ክዕወት ከም ዘይክእል። ኣብ ካልኣይ ኩናት ዓለም ሂትለር ቀንዲ መስዓሪኡ ራሻ እያ ነይራ። እቲ ዝዓበየ ውግእ ምስ ራሻ እዩ ተዋጊዎ። ኣሜሪካ ንእሽተይ ክፋል እዮም ተዋጊኦም። ነቲ ኩሉ ዓወት ግን ናቶም ከም ዝኾነ ገይሮም እዮም ሰሪቖሞ። ሰሪቖሞ ጥራይ ዘይኮኑስ ነዚ ምዕራባዊ ዓለም ሳላ ኣሜሪካ ከም ዝደሓኑ ገይሮም እዮም የእሚኖሞ። እቲ ዝዓበየ ዋጋ ነቲ ካልኣይ ኩናት ዓለም ወይ ከዓ ነቲ ናዚ ናይ ሂትለር ዋጋ ዝኸፈለሉ ግን መን እዩ ነይሩ? ሕብረት ሶቪየትን ራሻን እዩ ነይሩ። እንተኾነ ናይ ታሪክ ምጥምዛዝ ሆሊውድ ተለካ ፀገም ስለ ዘይብሉ ከምዛ ናይ ትግራይ ኤሊት ዝገብርዎ ዝነበሩ ነቲ ታሪክ ናይ ኤርትራ ልክዕ ከማዮም ገይሮሞ። ሶ ሕጂ ኣብቲ ሪያሊቲ ንምለስ ስለ ዘለና እንታይ ክገብሩ እዮም ተኣኪቦም ዘለዉ ንርኢ እስከ። Biden raised it many times since then, especially on the campaign trail. And now he's set to visit the same cemetery. The US president, Joe Biden this time, is currently in France. He arrived today morning in Paris. He was greeted by the French Prime Minister. He was given a guard of honor. It was the start of a grand affair. Now, the purpose of the visit is quite straightforward. It's to እናልኩም ባይደን ድማ ተደጋጊፉ ንፈረንሳ መፂኡ ኣሎ። እቲ ዕላማ ነቲ ዝወደቑ ኣብ ካልኣይ ኩናት ዓለም ዝወደቑ ንኽርኢ ገለ ኣይኮነን፣ ፖለቲካዊ ነጥቢ ስኮር ንምግባር፣ ልዕሊ ኩሉ ድማ እቲ ኣብ ዩክሬን ዘጋጥሞም ዘሎ ውድቀትን ስዕረትን እንታይ ክንገብር ንኽእል ተባሂሉ ካብ ኣኼባ ናብ ኣኼባ እዩ ዝግበር ዘሎ። ካብ ኣኼባ ሚኒስትር ዝለዓለ ዲፕሎማት ናቱ ኣንቶኒ ብሊንከን ቅድሚ ሰለስተ ኣርባዕተ መዓልቲ ኣብ ኤሮፓ እዩ ነይሩ። ናይ ኔቶ ኣኼባ ዶ ናይ ገለ ዶ ተባሂሉ ኣብዚ ኮይኑ ዩክሬን ኣፅዋር ክትጥቀም ኣላ ገለገለ ኢሉ ሕጂ እዩ ከይዱ። ንሱ ምስ ከደ ከዓ ሕጂ መፅዩ ነቶም መራሕቲ ከዓ እሱ ኣኪብዎም ኣሎ። ስለዚ እንታይ ማለት እዩ? ካብ ኣኼባ ናብ ኣኼባ እዮም ዘሉ ዘለዉ። እቲ ኣኼባ ግን ብቴሌፎን ክግበር ይኽእል ነይሩ፣ ብካልእ ክግበር ይኽእል ነይሩ። ዋላ ሓንቲ ለውጢ ከዓ የምፅኣሎም የለን። ዘሕዝን ኩነታት እዩ። ናይ ዓቕሊ ፅበት ግን ሓደጋ ክፈጥሩልና ይኽእሉ እዮም። Mark the D-Day anniversary. In 1944, Allied troops landed on the beaches of Normandy, and it was to free Europe from Nazi occupation. This was the largest military invasion by sea in history. So it is a special tribute, and Biden won't be there alone. He will be joined by French President Emmanuel Macron, of course, UK Prime Minister Rishi Sunak, Canadian ከም ትሪእዎ ዘለኹም ኣብቲ ንሱ ዘለዎ መነመን ክመፁ እዮም? ናይ ፈረንሳ ኦፍ ኮርስ ሪሺ ሱናክ ፕራይም ሚኒስተር ናይ ዓዲ እንግሊዝ፣ ናይ ካናዳ ከምኡ ድማ ናይ ጀርመን ክመፁ እዮም። ስለዚ ሕጂ እውን ክራኸቡ እዮም። እንታይ ክብሉ እዮም ድማ ብዛዕባ እቲ ኩናት ብርግፅ ሓደ መግለፂ ከውፅኡ እዮም ብሓደ ኮይኖም። ተስፋ ንገብር ሰላም ንክፅውዑ፣ ግን ሰላም ክፅውዑ ኢልካ ግን ትፅበዮም ኣይኮኑን። Prime Minister Justin Trudeau, German Chancellor Olaf Scholz, and others. It's a show of Western unity. And that's the agenda on paper. But in reality, there's a lot more at stake. There's a lot more on the agenda. Biden has two things to do. First is reassuring his allies, and two, the Russia-Ukraine war. So let's take them one by one. Biden came to power promising a return to traditional US foreign policy. He promised to defend democracy. He promised to strengthen alliances, and he's mostly done that. In the coming weeks, Biden has two more summits, the G7 summit in Italy and the NATO summit in Washington. So the US is very much back in traditional alliances. So ብሓፈሻ እንታይ ኢና ንርኢ ዘለና? ኣብ ሕጂ እውን ክልተ ካልኦት ኣኼባታት ኣለዎ፣ ናይ G7 ኣለዎ፣ ናይ ካልእ እውን ናይ ኔቶ ሳሚት እውን ኣለዎ። ስለዚ ብሓፈሻ እዚ ንሪኦ ዘለና እቲ ኤውሮፓዊ ሕብረት ወይ እውን እተን ሃገራት ኩሉ ናይ ኣሜሪካ ንሽርክነት ናይ ቢዝነስ ወይ ከዓ ንቁጠባዊ ዕቤት ኣይኮነን፣ ኩሉ ናብ ወታደራዊ ሓይሊ ዘተኮረ እቲ ኣኼባታት ኣሜሪካ ተካይዶ ዘላ። ስለዚ እቲ ኩሉ ምትእኽኻብ ዝግበር ዘሎ ከመይ ጌርካ ነቲ ኩነታት ወጋጊንካ ናብ ንዩክሬን ንራሻ ንምድኻም እዩ። ከመይ ጌርካ ድማ ነቲ ዘሎ ሓይልታት ኣኻኺብካ ድማ ናብ ቻይና ገጽካ ትጥምት። ምክንያቱ there's nothing ካብ ኣሜሪካ ክመጽእ ዝኽእል ኣብዚ እዋን እዚ ንሰላም ዝጥምት፣ ካብ ኣሜሪካ ንሰላም ክሕግዝ ዝኽእል መስርሕ ክመጽእ ኢልካ ምጽባይ፣ I don't know፣ ማለት ምናልባት ነቲ ናይ ኣሜሪካ ፖለቲካ ዘይምንባብ እዩ ክኸውን ዝኽእል። ኣሜሪካ ንዘሎ ኩነታት ከመይ ጌርካ ተስፍሖ ተዕብዮ እንተዘይኮይኑ፣ ከመይ ጌርካ ትውድኦ፣ ከመይ ጌርካ ናብ ጣውላ ናይ ሰላም ትመልሶ ናታ ኮምፔተንስ ኣይኮነን፣ ብቅዓት ኣይኮነን፣ ድሌት እውን የብላን። ብቅዓት እኳ ኣይምስኣነትን፣ ግን ድሌት የብላን። እንታይ እያ? ከመይ ጌርካ ነቲ ዘሎ ኩነታት ሸናኺርካ ናብ ካልእ ውግእ ተደይቦ ጥራይ ኢና ንርኢ ዘለና ካብ ኣሜሪካ። But the fear remains because it's election season in America and Biden is not exactly in a good position. So American partners elsewhere have one question on their mind. What if Donald Trump comes back? What if he wins the presidential election? Will he pull out of the NATO? እቲ ቀንዲ ምትእኽኻብ ዝግበር ዘሎ ድማ ዶናልድ ትራምፕ ናብ ስልጣን ከይመፅእ ስግኣት ስለ ዘለዎም እንታይ ክንገብር ንኽእል፣ ዶናልድ ትራምፕ ተመፅዩሲ እንታይ ክግበር ይኽእል እዩ እቲ ቀንዲ ኣኼባ፣ እቲ ኣጀንዳ ዘሎ እሱ እዩ። ዶናልድ ትራምፕ ኣብ ስልጣን ተመፅዩሲ ብኸመይ እቲ ውግእ ክቕፅል ይኽእል፣ ብኸመይ ንዩክሬን ነቲ ብዩክሬን ጌርና ንገብሮ ዘለና ውግእ ከም ዝቕፅል ንገብሮ። ዶናልድ ትራምፕ ን4 ዓመት ኣብ ስልጣን ክፀንሕ ይኽእል። ስለዚ ነዘን 4 ዓመት ብዘይ ናይ ኣሜሪካ ደገፍ እቲ ውግእ ብኸመይ ክቕፅል ይኽእል? ትሪእዎ ኣለኹም? ን4 ዓመት ብሕጂ ዝመፅእ ብዘይ ናይ ኣሜሪካ ፕሬዚደንት ፍቓድ እቲ ውግእ ብኸመይ ከም ዝቕፅል ክንገብሮ ንኽእል እዩ ዘሎ እቲ ኣጀንዳ። ቅድሚ ሕጂ ኣምፂአልኩም ነይረ፣ ቢልዮናት ገንዘብ ስምምዕ ክኣትዋ፣ እቲ ዝመፅእ ዘሎ ፕሬዚደንት ናይ ኣሜሪካ ድማ ከም ዘይቅይሮ ገይሮም ብኮንግረስ ከሕልፍዎ እዮም ዝሓስቡ ዘለዉ። እዚ እቲ ኣጀንዳ ዘሎ። ናብ ሰላም ንክምለሱ ዘይኮኑስ ነቲ ኩነታት ከመይ ጌርካ ናብ ዝለዓለ ደረጃ ኩናት ተስግሮ። ምናልባት ራሻ ነዚ ስለ ትፈልጥ እያ ጽዑቕ ዝኾነ ደብዳብን መጥቃዕትን ንዩክሬን ፈንያትላ ዘላ። ስለምንታይ? እቲ ሓይሊ ናይ ዩክሬን ነዚታት ከማን ዕድል ዘይህብ ክኸውን ክኽእል ኣሎ፣ ክዳኸም ክኽእል ኣሎ። ትሕተ ቅርፂ ናይቲ ሃገር ጠቕላላ ክዳኸም ክኽእል ኣሎ። ግን ጠጠው ከተብሎ ኣይትኽእልን እያ። ምክንያቱ ኣገይን ዩክሬን እውን ሓያል ዓቕሚ ዘለዎ ሰራዊት ስለ ዝኾነ፣ ልዕሊ ኩሉ ድማ ኣፅዋራት ዋላ እኳ ከምቲ ዝድለ ይረክብ ተዘየለ፣ ሶፊስቲኬትድ ኣፅዋር ካብ ኩሉ እዚ ምዕራባዊ ዓለም ይመፆ ስለ ዘሎ ንኩሉ ክትሕምሽሾ ብቐሊሉ ዝከኣል ኣይኮነን። What happens to the American security commitments if he does? That's the big worry. And it will be conveyed to Biden during this visit. The other concern is the Ukraine war and where it's heading. On Friday, Zelensky will be in Paris. The Ukrainian president will meet Biden and Macron, and he will talk about Kiev's needs. The meeting will come at a critical time because Russia has opened a new front in the war. It is making gains every day. Meanwhile, Ukraine is barely managing. They lack manpower, they lack ammunition. So they've been pushing for Western help. And who better to talk about it than Joe Biden, given that Washington is footing most of Kiev's defense bill? And while Biden rallies European leaders against Russia, he will also face another dilemma. That's the Israel-Hamas war. This is Biden's first visit to Europe since this war broke out in So እንታይ ኢና ንርኢ ዘለና? ብሓፈሻ ካብ ሓደ ግንባር ናብ ካልእ ግንባር፣ ካብ ሓደ ግንባር ናብ ካልእ ግንባር፣ ዳርጋ ጉያ ኢኻ ክትብሎ ትኽእል እቲ ኩነታት ዘሎ። እዚ ከምዚ ኢሉ ከሎ እቲ ናይ ኮንፈረንስ ናይ ኩናት፣ ዘለንስኪ ናይ ሰላም ኮንፈረንስ ኣብ ስዊዘርላንድ ክፅዋዕ እዩ ተባሂሉ ኣሎ። እቲ ፃውዒት ግን ኩለን ሃገራት ኣይኮነን ዝቕበልዎ ዘለዋ። እስካብ ኣብዚኣ ንእሽተይ ንስማዕ፣ ክልተ ቪድዮታት ክርእየ ሽዑ ናብ ኤርትራ ሰግረ። Now, this all comes as President Zelensky reaches out to his allies in preparation for the Ukraine peace summit later this month. Switzerland will host a two-day event on the 15th and 16th of June, and over 50 countries have agreed to participate. However, Russia has not been invited for the ceasefire talks, and now Vladimir Putin's allies are rethinking their attendance at the summit. In fact, Saudi Arabia has reportedly decided not to attend the peace talks. ራእይዎ በሉ፣ እቲ ውድቀት ዲፕሎማሲ ናይ ምዕራባዊ ዓለም ኣብዚ ዝንፀባረቕ ዘሎ። ቭላድሚር ፑቲን ዘይሳተፈሉ ዋዕላ ኣብ ስዊዘርላንድ ንክግበር ኣብ ዝግበረሉ ዘሎ፣ ስዊዘርላንድ እውን ብጣዕሚ ዘይሓላፍነታ ወይ ከዓ ኣፍኮርስ እዚ ስዊዘርላንድ ክትገብሮ ትኽእል ኣይኮነት፣ ናይ ኣሜሪካ ድሌት እዩ። ስዊዘርላንድ ልዕሊ ኣሜሪካ ኮይና ክትእዝዞ ትኽእል ዓቕሚ ከም ዘይብላ እውን ፍሉጥ እዩ። ብሓፈሻ ግን እንታይ ኢና ንርኢ ዘለና? ስዑዲ ዓረብ ልክዕ ንቻይና ተኸቲላ ኣብቲ ኮንፈረንስ ኣይሳተፍን እያ ትብል ዘላ። ስዑዲ ዓረብ ድማ ዓብዪ ሲምቦላዊ ወይ ከዓ ምልክታዊ ክብሪ ዝወሃብ ሃገር እዩ። ኣብ ሃገራት ዓረብ ስዑዲ ዓረብ ዝዛረቦ ኩሉ ግዜ ዓቢ ተሰማዕነት ዘለዎ ድምፂ እዩ። ስለዚ ስዑዲ ዓረብ ኣይሳተፍን እየ ክትብል ከላ፣ ልክዕ ቻይና ኣይሳተፍን እየ ክትብል ከላ፣ ሓደ ዓቢ ውድቀት ነቲ ተሓሲቡ ዘሎ ኩነታት ምዃኑ። ሃገራት ዓረብ፣ ሃገራት ኣፍሪቃ ድማ ተመሳሳሊ። ኦፍኮርስ ሃገራት፣ ሜቢ ፕሬዚደንት ናይ ኬንያ ይሳተፍ ክኸውን እዩ። ምክንያቱ እቶም ኣሜሪካ ብቀጥታ ክፀልዎም ትኽእል ክሳተፉ እዮም። ብሓፈሻ ግን ካብ ሃገራት፣ ካብ ስዑዲ ዓረብ እዚ መግለፂ ክወፅእ ከሎ ሓደ ዓቢ ድምፂ ወይ ከዓ ሓይሊ ዘለዎ መልእኽቲ እዩ። However, a formal announcement is yet to be made by Riyadh. Now, in the past, Saudi Arabia had been an active participant in the peace talks. In August of 2023, Riyadh hosted an international peace summit and orchestrated a prisoner swap. ኣብዚ ከም ዝዝከር ምናልባት ስዑዲ ዓረብ ናይ ባዕላ ናይ ፃውዒት ናይ ሰላም ትገብር ዝነበረትን ኮንፈረንስ ዝገበረትን እያ ነይራ። ስለዚ ክልቲኦም ኣብ ጣውላ ክመፁ ስለ ዘይክእሉ እዮም እዞም ሰባት እዚኣቶም ክሳተፉ ዘይደልዩ ዘለዉ። And orchestrated a prisoner swap between Russia and Ukraine. Saudi Arabia has also increased bilateral and economic relations with Moscow. And now reports of Saudi Arabia wanting to skip the peace summit in Switzerland comes just days after China said it too would not attend the conference. ተመሳሳሊ ድማ ቻይና ቅድሚ ዝተወሰነ መዓልታት ኣብቲ ዋዕላ ክሳተፍ ከም ዘይትደሊ፣ እሱ ድማ ክልቲኦም ወገናት ዘይሳተፍዎ ዋዕላ ንዓ እውን ክብሪ ዘውህባ ከም ዘይኮነ እያ ገሊፃ ማለት እዩ። ብሓፈሻ ቻይና ነፂጋቶ፣ እተን ሃገራት ብሪክስ ድማ ሓደ ድሕሪ ሓደ፣ ምናልባት እታ እንኮ ሕጂ ህንዲ እንታይ ትብል እዩ ትሕቶ ካብተን ብሪክስ፣ ምክንያቱ ራሻ ይሳተፍን እያ ዘላ፣ ቻይና ይሳተፍን እያ ኢላ፣ ስዑድያ ይሳተፍን እያ ኢላ፣ ተሰማዕነት ዘለዎም ኢራን ኦፍኮርስ ክሳተፍ ኣይኮነትን፣ ኢማራት እንታይ ትብል ክንርኢ ኢና፣ ብራዚል ኣይሳተፍን እያ ኢላ ኣፍሊጣ እያ እሳ እውን። ስለዚ እንታይ ዘርኢ ዘሎ እቲ ግሎባል ሳውስ ነቲ ናይ ኤውሮጳ ኣካይዳ ከም ዘይቅበሎ ዘሎ ዘነፅር ኩነታት እዩ። ከም ወትሩ እስከ ብዛዕባ እዚ ኣህጉራዊ ኣካይዳ፣ ዓለም ለኻዊ ኣካይዳ፣ ሲስተም ናይ ዓለም እንታይ ይመስል፣ ናይ ፕሬዚደንት ኢሳያስ ንስማዕ። ከሎ መንጎ መንጎ መርገፂ እውን ኣይትወስድን ኢኻ፣ ምክንያቱ ክሲ እዩ። እስኻ ገበነኛ ኢኻ፣ ንሽበራ ወይ ቴሮሪዝም ትድግፍ ኣለኻ እንድሕር ኢልኒ ኣረጋግፀለይ በየናይ መንገዲ? ወላ እቲ ሞራላዊ መልእኽቲ እውን ክመሓላለፍ እንድሕር ኮይኑ ብመርትዖታት ክረጋገፅ ክኽእል ኣለዎ። ሕጋውነት ናይ ዝኾነ ውሳነ ብመርትዖታት ተረጋጊፁ ግቡእ ሕጋዊ መስርሑ ወዲኡ ዝሓልፍ ክኸውን ክኽእል ኣለዎ። ተዘየሎ በብውልቅኻ በብውልቅኻ ዝውሰን እገዳታት ሕጋውነት ህልዎ ኢልካ ትዛረብ። ሕጂ ተመሊስካ ኣህጉራዊ ሕጊ እንታይ እዩ፣ ኣህጉራዊ ሕጊ እንታይ እዩ ዝብል፣ ኣህጉራዊ ሕጊ እንታይ ተመስረተ እዩ፣ ንዕኡ ዝእዝዙ ዓንቀፃት እንታይ እንታይ ዝብሉ እዮም፣ ብኸመይ ከመይ መንገዲ ኸ ሃገራት ልኡላውነቶም ሃገራዊ ድሕነቶም ከውሕሱ ምእንቲ ክምጉትሉ ዝኽእሉ መጋባእያ ኣሎ ድዩ? ካብቲ መጋባእያ ወፂኻ ዝግበር ውሳኔታት መን ዓገብ ክብሎ ክእል? እዚ ንሪኦ ዘለና ሕጊ ናይ ጫካ እዩ፣ ጃንግል፣ ናይ ጃንግል ሕጊ እዩ። ኣብ ግዜ ዝሑል ኩናት ዝነበረ ኩነታት እውን፣ እዚ ኣብ ዝሓለፈ 30 ዓመታት ተኻየደ ውሳኔታት፣ ዋላ ምስ ዘይንፈትዎም ኩነታት እውን መፂኻ እንተሪኢኻዮ፣ ከምዚ ዝኣመሰለ ውሳኔ በየናይ መንገዲ ሓልፍ ኣሎ ኢልካ ክትሓትት ተኮይንካ፣ ልዕሊ ኩሉ እቲ መለክዒታት ንፁር ኮይኑ ብኡ መጠን ሕጋውነት ኣለዎን የብሉን ኢልካ ክትማጎት ወይ ከዓ ናይ ሞራል ጉዳይ ኣለዎ ኢልካ እውን ትዛረብ። ሕጂ ምስዚ ዝኸይድ ዘሎ ናይ ዓለም ኩነታት ዝመፅእ ዘሎ ምቅያራት ንህዝብታት ዓለም እውን እናተጋህደሉ ከይድ ስለ ዘሎ ካብዚ ናይ ጫካ ስርዓት ናይ ጫካ ሕጊ ክወፅእ ክእል ኣለዎ እቲ ዓለም። ብዙሕ ርእይቶታት ክቐርብ ፀኒሑ፣ ሪፎርም ናይ UN፣ ሪፎርም ናይ ሴኩሪቲ ካውንስል፣ UN ከሕይል ኣለዎ፣ ከምዚ ክኸውን ኣለዎ፣ ኣህጉራዊ ሕጊ ክኸብር ኣለዎ፣ ምእዙዝነት ሕጋውነት ክነግስ ኣለዎ ዝበሃል ዘረባታት ዕበስ ዕበስ እናተባሃለ ዳርጋ ብግስ ብል ብኩለ ብግስ ብል ኩለ፣ ምክንያቱ ኣይሕልፍዎን እዮም፣ ናብ ከምኡ ዝኣመሰለ ኣይከይድን። ሎሚ ዓለም ህዝብታት ናይ ዓለም ብጀካ ሰብ ፍሉይ ረብሓ ዘካይድዎ ቃልሲ እንድሕር ኣሎ፣ ፍትሓዊ ርትዒ ዘለዎ ዓለማዊ ስርዓት ክህሉ ክእል ኣለዎ። እዚ ወርልድ ኦርደር ኣሎ ዝበሃል ዘሎ፣ እዚ ኦርደር እዚ ናይ ጫካ ግዝኣት እዩ፣ ናይ ጫካ ስርዓት እዩ። እዚ እናፈለጥና ዝሓለፍና ሓሊፍና ኣለና። እንድሕሪ ሕጂ እውን ካብ ቃልሲ ዓዲ ኣይንውዕልን። ብቐንዱ ግን ምስ ኣብ ከባቢና ዘሎ ኩነታት እናተዛመድና ክንሰርሓሉ ዘለና እዩ። ገርመና እውን የብሉን። እዚ ማለት ዝሓለፈ እገዳ በየናይ መንገዲ ኣልዕል ኣቢልካ ትጥቀም፣ ጀኖሳይድ፣ ዓመፅ፣ ዕንወት ናይ ንብረት፣ ናይ ኩናት ገበናት ከከም ድለ ኣበይ ኣሎ እቲ ጭብጥታት መርትዖ? ኣበየናይ መስርሕ ብሕጋዊ ገባብ ተወሲኑ? ድሕሪኡ ከዓ ናይ ሳዕቤናቱ ተሓታቲ መን ይኸውን? 9 ዓመት ኣብ ልዕሊ ህዝቢ ኤርትራን ኣብ ኤርትራን ዝወረደ በደል ብዘይሕጋዊ ውሳኔ መን ተሓታቲ? መን ክሕሶ ፅባሕ ንግሆ? እዚ ሕጂ ዝውሰን ዘሎ ውሳኔታት ከ በየናይ ሕጋውነት ተወሲኑ እሞ ኣበይ እዋን ካሕሳና ክንረኽበሉ ኢና? ኣይንገድፎን እቲ ቃልሲ። ግን እዚ ደምፆ ዘሎ ንገዛእ ርእሱ እዚ ናይ ጫካ ስርዓትን ናይ ጫካ ሕግታትን ስለ ዝኾነ ናይ ህዝብታት ዓለም ቃልሲ፣ ናይ ህዝብታት ዓለም ምሕዝነት፣ ሶሊዳሪቲ እናሓየለ ከይድ ክኽእል ኣለዎ። ምክንያቱ ርግኣት ንልምዓት እንተ ዝፀሉ መሰረታዊ ረቋሒ ኮይኑ፣ ርግኣት ክመፅእ ምእንቲ ናይ ሓደ ህዝቢ ናይ ሓደ ሃገር ጥራይ ዘይኮነ ናይ ኩሉ ህዝብታት ቃልሲ ክህሉ ክኽእል ኣለዎ። ዝግበር ዘሎ ቃልስታት ኣነ ምስዚ ኣብ 30 ዓመታት ፌይል ዝገበረ ወይ ዝወደቐ ናይ እንኮ ቀፅሪ ኣተሓሳስባታት እቲ ዓለም ናበይ ይኸይድ ከም ዘሎስ ንሪኦ ኣለና እሞ እቲ ቃልሲ መመሊስካ እናሓየልና መኸተና እናደልደልና ነቲ ብድሆታት ክንብሎ ክንክእል ኣለና። እዚ ትማሊ ናይ ኢትዮጵያ ዝመፀ ኩነታት ኣብዚ ከባቢና ክፈጥርዎ ዝደልዩ ዘለዉ ዝኾነ ዕድል ከይክሰት ምእንቲ ከመይ ጌርካ ንኤርትራ ዲሞናይዝ ትገብር፣ ተሰይጥን፣ መዓልትን ለይትን መዓልትን ለይትን ከምዚ ዝኣመሰለ ስነ ኣእምራዊ ፀገም ኣብ መቓን ናይ ታሪክ ብቐሊል ክረአ ዝኽእል ኣይኮነን። ግን ኣነ ናይቲ ህዝቢ ሓይሊ፣ ናይቲ ህዝቢ ፅኑዕ ኣካይዳ፣ ዝሓለፈ 80 ዓመታት ዝገበሮ መስዋእትን መኸተን ንዑ እናሓየልካ ምቕፃል ጥራይ እምበር፣ ማለት ሕቶታት መልሲ ክንረኽበሉ ንኽእል ኢና ወይ ክምልሰልና ዝኽእል ወገን ኣሎ ኢልካ እውን ትዛረብ ዝከኣል ኣይኮነን ኣብዚ እዋን እዚ። እንታይ ትብሎ? ከምዛ እትሪእዋ ዘለኹም እዩ። It's really, really ኣብ ልዕሊ ኤርትራ ዝተገበረ ገበናት፣ ልዕሊ ኩሉ ምስ ግዜ ቃልሲ ግዜ ዘድልዮ እኳ እንተኾነ ዘይፍትሓዊ ኣካይዳ ናይ ዓለምና ግን ልዕሊ ኤርትራ ነቲ ምረት ዘስተማቐረ የለን ክንብል ንኽእል። ግን ነዚ ኩሉ በዲሃ ኣብዚ እዋን እዚ ብደረጃ ዓለም ጎሊሓ ወፂኣ ዘላ ሃገር እያ። ይመልኣላ ጥራይ ኢና ክንብል ንኽእል። ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ሰፖርት ግበሩ። ነዚ መልእኽቲ ናብ ካልኦት ኣመሓላልፎ እናበልኩ ነዛ ለበዋ ክገድፈልኩም እየ። ስምዕዋ ፕሊዝ። ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኾይንና ነዘን ሰለስተ ነጥቢ ንከተል። መጀመርያ፣ ይውሓድ ይብዛሕ ገንዘብካ ባንክ ብናጻ ነቲ ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለጸ እዩ። ቁጽሪ 2፣ ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንጽባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መጽሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ጽባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃልኻ። ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና። ኣቲኹም ርኢኹም ሓበሬታ ውሰድዎ፣ ብርግጽ ድማ ክጠቕመኩም ይኽእል።